ኦኬ፣ እምበኣር እዚ ሰርቪካል ካንሰር ወይ ከዓኒ ክሳድ ማህፀን ክበሃል ከሎ ወይ ከዓ ሰርቪክስ ክበሃል ከሎ፣ እዚ ናይ ክሳድ ማህፀን ጥዕና ብጣዕሚ ኣዝዩ ኣገዳሲ ካብ ዝኾነ ነገር፣ ኣብ ዝተፈላለየ ኣጋጣሚታት ሰሚዕክኖ ወይ ርኢኽኖ ክትኮና ትኽእላ ኢኹም። መጀመርያ እዚ ንመን እዩ ደገድሶ? እዚ ከምቲ ንሪኦ ዘለና ብዙሕ ግዜ ኣብ ናይ ሂስፓኒክ ወይ ከዓ ናይ ስፓኒሽ ዘርኢ ዘለዎም፣ ከምዚኦም ላቲኖ ገለ ዝዓይነቱ ድሕረ ባይታ ዘለዎም እዩ ብብዝሒ ደጥቅዕ እዩ ድረአ። ዝያዳ በዚ ድጉድኡ ከ መን እዮም እንድሕር ኢልካ፣ ጸለምቲ ድሕረ ባይታ ዘለዎም እዩ። ኦኬ፣ እቲኣ ክትርዳእና ዘለዋ ነጥቢ፣ እቶም ቀንዲ ተጠቃዕቲ ናይዚ እቶም እቶም በዚ ብዙሕ ግዜ ጉድኣት ዝወርዶም ግን ጸለምቲ ደቂ ኣንስትዮ እየን። ዝያዳ ክሊ ዕድመ እቲ ዝበዝሐ እቲ ሽግር ዝረኣየሉ ኣብ ክሊ ዕድመ 35፣ 44 ክኸውን ከሎ እዩ። እዚ ምስ ዝተፈላለየ ብድሆታት ተተሓሒዙ ወይ ተቋሪኑ ዝመጽእ ነገር እዩ። ስለዚ ብዝተኻእለ መጠን እዚ ኣብ ግምት ክነእትዎ ክንክእል ኣለና፣ እዚ ክሊ ዕድመ እዚ። እዚ ግን ንኹሉ ሰብ እዩ ድሕዝ፣ ንወዲ ንጓል ንብሙሉእ እዩ እዚ ቫይረስ ድሕዝ። እቲ ካንሰር ግን ኣብ ደቂ ኣንስትዮ ጥራይ ድረአ፣ ምኽንያቱ እታ ሰርቪክስ ትበሃል ናይ ደቂ ኣንስትዮ ኣብታ ብልዕቲ ጥራሕ ስለ ዘላ። So እቶም ጠንቂ እንታይ እዮም? ብዙሕ ግዜ እቲ ንዓና ክርድኣና ዘለዎ ከም ቴክ ኣወይ ሎማዓንቲ ክንወስዶ ዘለና ኣብዚኣ እንታይ እያ? እቲ ሂማን ፓፒሎም ቫይረስ ዝበሃል ወይ ከዓ HPV ዝበሃል ቫይረስ እዩ ነዚ ሕማም እዚ ክመፀና ዝገብሮ። ኦኬ፣ ሰርቪካል ካንሰር ብHPV እዩ ዝመፅእ ዳርጋ ኩሉ ግዜ ማለት እዩ። እዚ ማለት ግን HPV ሒዝና ወይ ከዓ እዚ ሂማን ፓፒሎማ ቫይረስ ሒዝና ማለት ካንሰር ናይ ክሳድ ማህፀን ጌርና ኣለና ማለት ኣይኮነን። ኦልሞስት ኩሉ ሰብ እዩ እዚ ቫይረስ እዚ ዝሕዞ። ንኦልሞስት ኩሉ ሰብ፣ ዳርጋ ኩሉ ሰብ እዩ በዚ ቫይረስ እዚ ዝተሓዝ። ኩሉ ሰብ ብኡ ዝተተሓዘ ግን ናይዚ ማህፀን መንሽሮ የጥሪ ማለት ኣይኮነን። እዚኦም HPV ክንብል ከለና ልዕሊ 150 ዝኾኑ ዝተፈላለዩ ዓይነት ቫይረስ ብሓንሳብ ሓቂፉ ዝርከብ። ካብዚ ሕጂ ናይ ኮሮና ቫይረስ ንሪኦ ዘለና ከዓ ድፈልዮ እንታይ እዩ? እዚ ናይ DNA ቫይረስ እዩ። ኦኬ፣ ናይ DNA ቫይረስ እዩ። ከምቲ ቅድሚ ሕጂ ድረኣናዮ፣ እቲ ናይ ቅድሚ ሕጂ ድረኣናዮ ናይ ኮሮና ቫይረስ ናይ RNA ቫይረስ እዩ። እዚ ናይ DNA ቫይረስ ቁሩብ ኣድቫንስ ብድኾነ፣ ሕይል ካብ ድኾነ ድብል ነገር እዩ። ዳርጋ ልዕሊ 80 ሚእታዊት ህዝቢ ዓለም ኣብ ገለ እዋን ናይ ህይወቶም ነቲ ቫይረስ ኣጋጢምዎም ኣሎ። ኦኬ፣ ካብዚ ሓሊፍና እንታይ ኢና ንርኢ? እቶም ምልክታት እንታይ እዮም? ኦኬ፣ ጠመተይ ሎማዓንቲ ኣብ ደቂ ኣንስትዮ ኣሕዋተይ እያ ኢለ ኣለኹ። እታ ጠመተይ ኣባኽን ስለ ዝኾነት ነፍሲ ወከፍክን ክትርዳእክን ዘለዋ ነገር እንታይ እያ? እንታይ ክትሪኣ ኣለክን? ብኸመይ ኢኽን ነዚ ከተለልይኦ ትኽእላ? ክትፈልጦ ክትክእላ ኣለክን። እንታይ ኢና ንርኢ? ብኸመይ ኢና ንፈልጦ እዚ ምህላው? ብዙሕ ግዜ እንተ ደኣ ከምዚ ኣጋጢሙ ወይ ናይ ሰርቪካል ካንሰር እንተ ደኣ ኣጋጢሙ፣ ኣብቲ ናይ መጨረሻ ደረጃ፣ ኣድቫንስ ዝኾነ ደረጃ ስጋዕ ዝበጽሕ ብዙሕ ምልክታት ደይብሉ ክኸውን ይኽእል እዩ። ኦኬ፣ ዋላ ሓደ ምልክታት ከይረኣኻ ነዚ ሕማም እዚ ጼርካ ክትከይድ ክትጸንሕ ትኽእል ኢኻ። እዚ ኣድቫንስድ ምስ በጽሐ ወይ ከዓ እቲ ዝለዓለ ደረጅኡ፣ ቁሩብ ብኣኒሜሽን እንዳገበርኩ ከርእየኩም ክፍትን እየ፣ ምስ በጽሐ ግን ቀንዲ መለለዪ ዓቐን ደም እዩ። እቲ ጽግያት ክመጸና ከሎ እቲ ደም ኣብ ግዜ ፔሪየድ ማለት እዩ፣ ደይት ብጣዕሚ ብዙሕ ክኸውን ይጅምር። እዚ ምስቲ ምሕባጥ፣ ምስቲ ምንዳር፣ ምስቲ ምቑሳል ኣብ ውሽጢ ክነተኣሳስሮ ንኽእል ኢና። ኣብ ርእሲኡ ድማ ቅድሚ ሕጂ ኣጋጢምና ዘይፈልጥ ናይ ብልዕቲ ማለት ኣብ ደቂ ኣንስትዮ፣ ኦኬ፣ ድሕር ሕጂ ክዛረብ ከለኹ ኣብዚኣ እንድሓር ናይ ደቂ ኣንስትዮ ስለ ዝኾነ ጠመተይ፣ እቲ ብልዕቲ ክብል ከለኹ ናይ ደቂ ኣንስትዮ ብልዕቲ ማለት እዩ። ኦኬ፣ ኣብቲ ብልዕቲ ቅድሚ ሕጂ ተራእዩ ዘይፈልጥ ዲስቻርጅ ወይ ካብኡ ዝመጽእ ነገራት ክነስተብህል ንጅምር። ካብቲ ቅድሚ ሕጂ ዝነበረና ኣዝዩ ዝተፈልየ ማለት እዩ። ከምኡ ድማ እንተ ደኣ መጻምድቲ ሃሊና፣ ሰብ ሓዳር እንተ ደኣ ኮይና ድማ ካብ ቅድሚ ሕጂ ድገጥመና ዝነበረ ንላዕሊ ናይ ቃንዛ ኣብ ግዜ ጾታዊ ኮርስ፣ ጾታዊ ርክብ ከጋጥመና ይጅምር ማለት እዩ። እቲ ቃንዛ ምስ ዝተፈላለዩ ነገራት እዩ ዝተኣሳሰር። ምስ ምድራቕ ናይ ቫጂናል ላይኒንግ ክኸውን ይኽእል እዩ። ምስ ምሕባጥ ቦታ ደይብሉ ኣብ መንጎ እቲ ቫጃይናን እቲ ሰርቪክስን ዘሎ ርሕቀት ኣዝዩ ርሑቕ ስለ ዘይኮነ፣ እቲ ሕበጥ ካብ ሰርቪክስ ኦፐኒንግ እንተ ደኣ ናብ ቫጃይና ገጹ እንዳቐረበ መጺኡ፣ ናይ ግድን እቲ ምትንካፍ ናይ ብልዕቲ ወዲ ተባዕታይ ኣብኡ ምስቲ ሕበጥ ኣብኡ ደሎ ብርቱዕ ቃንዛ ክፈጥረልና ይኽእል እዩ። እዘን ሰለስተ ምልክታት ኣብ ግዜ ፔሪየድ ካብ ብልዕቲ ድወፅእ ቅድሚ ሕጂ ዘይንፈልጦ ዓይነት ዲስቻርጅ፣ ምስኡ ድማ ኣብ ግዜ ፆታዊ ርክብ ብርቱዕ ቃንዛ ክህልወና ከሎ ናይ ግድን ቸክ ምግባር ከድልየና እዩ። እሞ እቲ ቸክ ንብሎ ዘለና ስለምንታይ እዩ ኣገዳሲ ኮይኑ? ሎማዓንቲ ነዛ ጠመተት እያ፣ ከምቲ ኣቐዲመ ድበልክዎ ነዚኣ ንክሰርሕ ዝፀውዐትኒ ክኢላ ነርስ ናይዚ ዓውዲ፣ ስፔሻሊስት ነርስ ናቲ ገብረ ህይወት እያ። ብዙሕ ግዜ ኣብ ናህና ሕብረተሰብ እዚ ሚት ወይ ብሂላት ኣለዉ። ካበይ ከም ዝመፁ ኣነ ኣይርድኣንን እዩ። ከም ክኢላ መድሃኒት ክጥምቶም ከለኹ ኮምፕሊትሊ ክኾኑ ደይግብኦም ነገር እዮም። ከም ግለሰብ ክሪኦም ከለኹ ከዓ ኦኬ ሜይቢ ክፈልጦ ደለኒ ነገር ስለ ደሎ ብዛዕባኡ ክምርምር ኣለኒ፣ ከፅንዕ ኣለኒ ስለ ድበለ ይኸውን እቲ ሰብ ገለ ኢለ ይሓስብ። ግን ከምኡ ድዩ ብርግፅ? ከምኡ ስለ ድኾንና ድና ንፈርህ ዘለና ወይስ ካልእ መልእኽቲ ኣለዎ? እንድሕር ደይ ኮይኑ ቀንዲ ክልተ ነገራት ኣብዚ ክንፈልጦ ዘለና፣ እቶም 10 ደቂ ኣንስትዮ እንተ ደኣ ናይ ሰርቪካል ካንሰር ኣጋጢምወን ሃልዩ፣ እዚ ናይ ካንሰር ኣጋጢምወን ሃልዩ፣ ካብዘን 10 እተን ሽዱሽተ ቅድሚ ሕጂ ስካን ገይረን እየን። እዚ ሓደ ካብቲ ብቐሊሉ ክትከላኸሎ ትኽእል ዓይነት ናይ ካንሰር እዩ። ብቐሊሉ እዘን ንብለን ዘለና እዘን ሽዱሽተ ኣብዚ ዝሓለፈ 5 ዓመት ገይረን ኣይፈልጣን እየን። እንታይ ደርእየና እዚ ሕጂ? እንተ ደኣ ጌርናዮ ነርና፣ ተኸላኺልናዮ ነርና እንተድኸውን 84 ሚእታዊት ደቂ ኣንስትዮ በዚ ስካን ድገብራ ነይረን እንተድኾና፣ ካብተን ብኸምኡ ተታሒዘን ድጉድኣ እተን 84 ሚእታዊት፣ 8 ካብ 10 ከምኡ ድሓመማ ሰባት ክከላኸልኦ ይኽእላ ነይረን ወይ ከወግድኦ ይኽእላ ነይረን፣ እቲ ኣድቫንስ ደረጃ ምብጻሕ ናይቲ ካንሰር ማለት እዩ። ስለዚ ክልተ ሜላታት ኣለዋና ነዚ እንተ ደኣ ፈሊጥናዮ ክንቅንሰሉ ንኽእል። እዚ እቲ ቀዳማይ እቲ ፕሪ ካንሰር ዝበሃል ማለት እዩ። ከርእየኩም እየ እቲ ታይም ማፕ ናቱ። ፕሪ ካንሰር ማለት ኣብ መንሽሮ ከይማዕበለ ከሎ፣ ኣብቲ ደረጃታት እቲ ከይበፅሐ ከሎ እንተ ደኣ ሒዝናዮ ክህበና ዝኽእል ፍታሕ ማለት እዩ። ካልእ ድማኒ እቶም ምልክታት ከምኡ ደኣ መሰሉ እቶም ማርከርስ ንብሎም እንተ ደኣ ተሪኦም ናይ ግድን እቶም ንኸምቲ ቫይረስ ንኸሕዘካ ቁሉዕ ድገብሩ ነበሉ ነገራት ክትኣልዮም ትኽእል ማለት እዩ። ንበል ንኣብነት ከም በዓል ሽጋራ ምስታይ፣ መስተ ምስ ሰተኻ ደይተደልየ ፆታዊ ርክብ ምኻድ ወይ ደይ ምዕሩይ ዝኾነ ፆታዊ ርክብ ምግባር። ከምኡ እውን ብዛዕባ እዚ ቫክሲኔሽን ኣሎ፣ ግን ብዛዕባ እቲ ቫክሲኔሽን ዝኾነ ነገር ሎሚ ርእይቶ ኣይገልፅን እየ፣ ኣይዛረብን እየ። ኦኬ፣ ሶ እዚኣ ትመስል እታ መእተዊት ብዛዕባ እዚ ሕማም እዚ። ካብዚ ቀፂለ ደርእየኩም ቁሩብ ምስቲ ክስታይ እቲ ምዕባለታት ናይቲ ቫይረስ እንታይ ማለት ምዃኑ ብኸመይ እዩ ዝሰርሕ ከርእየኩም ክፍትን። መጀመርያ ክርዳእና ዘለዎ ነገር እታ ነታ ብዛዕባ እታ ማህፀን ምርዳእ ማለት እዩ። ብዛዕባ እታ ማህፀን ክንፈልጦ ድግባኣና። ስለዚ ሰርቪክስ ክንብል ከለና እዚኣ ንሪኣ ዘለና ክፋል ሰርቪክስ ትበሃል። እቲኣ ላዕሊ ደላ ዩትራስ፣ እዚኣ ኣብ ታሕቲ ደላ ኸዓ እታ ብልዕቲ፣ እታ ቨጃይና ማለት እዩ። እታ ሰርቪክስ ብዕምቆት እንተ ደኣ ርኢናያ ሰለስተ ደረጃታት ናይ ምንፃፍ ኣለዋ። ካብዘን ሰለስተ ምንፃፋት ናይታ ሰርቪክስ ንሪኦ፣ እቲ ማቹር ድበሃል ኣብ ላዕሊ ደሎ፣ ስኮሞስ ድበሃል ወይ ከዓ ኤፒቴልየም ድበሃል ማእኸላይ፣ ካብኡ ድማ ቤዝ ፔር ሜምብሬን ወይ ከዓ ቤዝ ሌየር ድበሃል ኣለና። ሕጂ ኣብቲ ቤዝ ሌየር ልዕሊኡ ደለዉ ቀዳሞት ናይ ስቲም ሴልስ ኣለውና። ሕጂ እቶም ስቲም ሴልስ እንታይ እዮም ድገብሩ? ድኾነ ነገር ሓደሽቲ ዋህዮ ምስ መፁ ቀልጢፎም ተራቢሖም ማቹር ኮይኖም ናብዚ ላዕለዋይ ምንፃፍ ንክመፁ እዮም ድሕግዙና፣ ናብዚ ንክመፁ እዮም ድሕግዙና። ብገለ ምኽንያታት ግን እዚ ክቕደድ ይኽእል እዩ። እዚ እንተ ደኣ ተቐዲዱ ድሓር ብፆታዊ ርክብ ክኸውን ይኽእል፣ ብኮንታክት፣ ስኪን ቱ ስኪን ኮንታክት ክኸውን ይኽእል። እቲ ቫይረስ ናብ ኣካላትና እንተ ደኣ ኣትዩ ብኡ ኣቢሎም ናብቶም ስቲም ሴልስ ዝበልናዮም ኣብቲ ቤዝ ሌየር ደለዉ ቀዳሞት ይኣቱ እሞ እሶም ከዓ ክራብሑ ከለዉ DNA ስለ ዝኾነ እዚ ቫይረስ እዚ ንዑ ከዓ ምስኡ የራብሖ ማለት እዩ። እዚ ምስ ናይ ከምዚ ምርባሕ ነፍሲ ወከፍ ምንፃፍ ናይቶም ዋህያታት ተማኡ ደለዉ ብቐሊሉ ክላብዑን ብኡ ልኹፍ ክትከውንን ትኽእል። ደሓር ናትካ ምልካፍ ከይኣክል ንስኻ ከዓ ተመሊስካ እንተ ደኣ ፆታዊ ርክብ ጌርካ፣ መፃምድትኻ ክኸውን ይኽእል፣ ካልእ ሰብ ክኸውን ይኽእል፣ ፆታዊ ርክብ እንተ ደኣ ጌርካ ብሓፈሽኡ ንስኻ ከዓ ነቲ ካልእ ሰብ ክተመሓላልፈሉ ትኽእል ማለት እዩ። ብዙሕ ግዜ እዚ ብፆታዊ ርክብ ወይ ከዓ ስኪን ቱ ስኪን፣ ቆርበት ንቆርበት ኣብ ዝላገበሉ ግዜ እዩ ዝራኸብ። ስለዚ ኣብዚ እዋን እዚ ንስኻ ከዓ ብቐሊሉ ከተላብዕን ከተመሓላልፈሉን ትኽእል ንኻልእ ሰብ ማለት እዩ። ሶ እንታይ ደርእየና እዚ እንተ ደኣ ብፆታዊ ኮይኑ ድመሓላለፍ እሞ ከዓ ብድኾነ ቀዳዳ ኣቢሉ ወይ ናይቶም ላዕለዎት ምንፃፍ ኣቢሉ እንተ ደኣ ኣጥቂዕና፣ እሞ ኸዓ ናብቶም ስቴም ሰልስ እንተ ደኣ ከይዱ፣ እቶም ስቴም ሰልስ ከኣ ሓደ ባዕሎም ንባዕሎም ክራብሑ ይጅምሩ። ኣብ ርእሲ ባዕሎም ምርብሖም ከዓኒ ነቶም ኣብኡ ዘለዉ ሓደሽቲ ቫይረስ ዝኣተዉ ናይ HPV ክራብሑን ክበዝሑን ይገብርዎም። ሕጂ ከምታ ዝረኣኹማ መጀመርያ ክልተ ነይረን፣ ሕጂ ናብ ሰለስተ ከይደን፣ ኩሎም ተማሂዮም ከኣ ተለኺፎም ኣለዉ ማለት እዩ። ስለዚ ናይዚኦም መልከፍቲ ከምዚ እንዳለ እንድሕር ቀጺሉ ናብ ካልእ ቦታ ከይዱ እንተ ደኣ ለኺፉ፣ እቲ ምንጻፍ፣ ታሕተዋይ ምንጻፍ ሓሊፍዎ ነቲ ላዕለዋይ ከኣ ከጥቅዖ ይጅምር። እዚ ንክገብር ዝጥቀመሉ ሜላ እቲ ናቶም DNA ሽዱሽተ ክፋላት ኣለውዎ። እዚ ግን ከሕልፎ ኣለኒ፣ ምክንያቱ it's not important ብዛዕባ እዚ ክፈልጥ ዝደለየ ሰብ። እታ ንዓና ክትርዳእና ትግባእ ግን እንታይ እዩ? ምስ ኣተዉ ይምቀሉ፣ ይራብሑ፣ ተራቢሖም መሊሾም ንኻልእ ሰብ ክለኽፍሉ ዝኽእሉ ደረጃ ይበጽሑ። ብዘይካቲ ንኻልእ ንዕኦም፣ ብዘይካቲ ንሰብ ክለኽፍሉ ዝኽእሉ ደረጃ ምብጻሕ፣ እቲ ዝኸፍአ ነገር እንታይ እዩ? ካብዚ ንሪኦ፣ እታ ቀዳመይቲ ዝነበረት ናብ ክልተ ትኸይድ፣ ክልተ ዝነበረት ናብ ሰለስተ ትኸይድ፣ ደሓር ከምኡ እንዳበለ ነቲ ደረጃታት እንዳወሰኸ፣ እንዳወሰኸ፣ እንዳወሰኸ ይኸይድ ማለት እዩ። እምበኣር ናይዚ ደረጃታት እንዳወሰኸ ክኸይድ ከሎ፣ እቲ ምንጻፍ ከምቲ ዝረኣናዮ፣ እቲ ስኮመስ ሴልስ ዝበሃሉ ናብ ካርሲኖመስ ዝኾነ ወይ ከዓ ናብ ናይ ካንሰር መልክዑ ክቕይሩ ይጅምሩ። እቶም ስኮመስ ሴልስ ንብሎም ዘለና እምበኣር ሕጂ እንታይ እዮም? እዚ እቲ ኖርማል ዝነበረ እዩ። እዚኦም ምስ ተለኸፉ፣ እቲ ምንጻፍ ናይ ዋህዮታት በቲ ቫይረስ ዝተለኸፈ እንዳሓበጠ ምስ ከደ፣ ናብ CIN1 ስጋብ CIN3 ዝኸውን ደረጃታት ይበጽሑ። CIN ማለት እንታይ ማለት እዩ? ሰርቪካል ኢንትራ ኤፒቴሊያል ኒዮፕላዥያ ማለት እዩ። CIN ማለት ሰርቪካል ኢንትራ ኤፒቴሊያል ኒዮፕላዥያ። እዚ ከዓ ኣብኖርማል ዝኾነ ወይ ከዓ ደይንቡር ምሕባጥ ኣብቶም ምንጻፋት፣ እቶም ሰለስተ ደረጃታት ዝረኣናዮ ናቶም ደይንቡር ምሕባጥ ክፈጥር ከሎ ማለት እዩ። እዚኣ ዝረኣናያ ወላ ሓደ የብላን። እዛ ቀዳመይቲ ቁሩብ ክትሓብጥ ጀሚራ። እዛ ካልኣይቲ እንዳሓበጠት ከይዳ። ኣብዚ ቀዳማይ ካልኣይ እንደሎ እንተ ደኣ ረኺብናዮ፣ ናብዚ ናብ ሳልሳይ ከይከደ ከሎ እንተ ደኣ ረኺብናዮ ቀሊል ይኸውን። ኣብ ሳልሳይ እንድሕር በጺሑ ግን ኣድቫንስ ኮይኑ ኣሎ፣ ብቐሊሉ እቲ ሕማም ንዓና ከጥቅዓና ይጅምር ማለት እዩ። ሕጂ ብዛዕባ እቲ ደረጃታት ንምንታይ እዩ እቲ ስካን ኣድላዪ ኮይኑ ትብል ነጥቢ እንድሕር ክምለስ ኮይነ፣ ናይ ግድን በዚ ግዜ እዚ ክንረኽቦ ክንክእል ኣለና። በዚ ግዜ እዚ እንተ ደኣ ደይረኺብናዮ፣ እሱ እንታይ ዝገብር? ካብኡ ሓሊፉ ነቶም ዋህዮታት ኣትዩ ከምቲ እሱ ዝደልዮ ገይሩ ክገዝኦም ይጅምር። ከምቲ ዝደልዮ ዝበልክዎ እንታይ እዩ? ከምዛ ዝረኣኹማ ናብታ ዋህዮ ናይታ ተጠቂዓ ዘላ ሰብ ናይ ገዛእ ርእሳ ዋህዮ ይሃቱ እሞኒ፣ እቶም ኤርሊ ኤንድ ሌት ዝበሃሉ ጂን ኤክስፕሬሽን ወይ ከዓ ናይቲ DNA ሲኮንስ ናቱ ነቲ ዋህዮ ጆሆ ይሕዝዎ፣ ስርሑ ብምሉኡ ከዓ ነዚ ቫይረስ እዚ ምርባሕ ይኸውን። ከምኡ እንድሕር ኮይኑ ካብኡ ዝተላዕለ ሕበጥ እዩ እቲ ብዙሕ ምድማይ ንሪኦ፣ ካብኡ ዝተላዕለ ሕበጥ እዩ እቲ ኣብ ግዜ ጾታዊ ርክብ ቃንዛ ዝስምዓና። እዚ ቁስሊ እንተ ደኣ ኮይኑ ከዓ ካብ ቁስሊ ዝመጽእ ሽታ በቲ ናይ ቫጃይናል ኦፕኒንግ ወይ ከዓ ብልዕቲ ጓል ኣንስተይቲ ኣቢሉ ዲስቻርጅ ክገብር ኣለዎ። ኣብ ግዜ ካንሰር እቲ P53 ዝበሃል ኢና ብዙሕ ግዜ ከም መለለይ ንጥቀመሉ። እዚ ነቶም ካንሰር ኤክስፕረስ ዝገብሩ ፕሮቲን ጸቒጡ ድሕዝ ዝያዳ ንኸይራብሑ ዝገብር እዩ። ነቶም ናትካ DNA ከዓ ፈልዩ የለልዮም እሞ እንተ ደኣ ካልኦት ኣትዮሞም ኣልዮም ንዕኦም ዝኣተውዎም ደበሉ ብምልኦም ይቐትሎም። ስለዚ እዚ PRB ዝበሃል ድማ እቶም ከም ኣብ ኤርሊ ስቴጅ 2 ፋክተርስ ዝበሃሉ፣ I think እቲ ቴክኒካል ዝኾነ ነገር ኣብዚ ንግዚኡ ክገድፎ፣ እዚኣቶም ድማ ብቐሊሉ ናባኻ ኣትዮም እቲ ዋህዮ ከምቲ ድድለ ናትካ ስራሕ ከይሰርሕ ብቐሊሉ ክላባዕ ይገብሮ ማለት እዩ። ስለዚ እዚ እቲ መባእታዊ ዝኾነ ክርድኣና ዝግብኦ ነገር ብዛዕባ ናይዚ ምርባሕ ንዓና እንታይ ጉድኣት የምጻልና ደርኢ እዩ። ኣብዚ ቪድዮ ኣኒሜት ገይረ ኣዳልዮ ዝጸናሕኩ ኣብዩ ኣሎ for some reason፣ ግን ካልእ ኣዝያ ሓጋዚት ዝኾነት ኣላትኒ። ንሕና ስለምንታይ ኢና ሕጂ ብዛዕባ እቲ ብግዜ ስካን ምግባር ኣድላይ ንብል ዘለና? ብዛዕባኡ እንድሕር ክንፈልጥ ኮይና ክትርድኣና ዘለዋ ክንፈልጣ ደላትና ነገር እንድሕር ሃልያ እዚኣ። ስለዚ ብዛዕባ እቲ ቫይረስ ኣቐድም ኣቢለ ክነግረኩም ጸኒሐ፣ ከርእየኩም ጸኒሐ፣ ምዕባለታቱ ከመይ ገይሩ ናበይ ይሰግር፣ እንድሕር እንታይ ገርና ኢና ከዓ ንሕና ክነማእዝኖ ንኽእል ክንርኢ ጸኒሕና። ሕጂ ድማ እዚኣ ኣኒሜሽን ንእሽተይ ከርእየኩም። ከምቲ እቲ ቫይረስ ክመጽእ ከሎ ብዝተፈላለየ መልክዑ፣ ብዝተፈላለየ ምኽንያታት ናብ ኣካላትና ክመጽእ ይኽእል እዩ። ግድን ኣይኮነን ኣብቲ ብልዕቲ ዘለዎ ቦታ ጥራሕ ክርከብ። እንታይ እዩ ግን እቲ ኣናቶሚ እንድሕር ርኢናዮ ኮይና፣ እዚ ታሕተዋይ ክፋል እቲ ቫጃይና ንብሎ ማለት እዩ። እዚ እቲ ሰርቪክስ ንብሎ ዘለና ወይ ከዓ ታሕተዋይ ክፋል ናይ ሰርቪክስ ወይ ከዓ ሰርቪክስ ንብሎ፣ እቲ ላዕለዋይ ከዓ ኢንዶሰርቪክስ ንብሎ። 3 ሰንቲሜተር እያ ቁመታ። ካብኣ ንድሓር ዘሎ ናብ ማህፀን እዩ ዝወስደና። እዚኣ መተሓላለፊት ትራንስፎርሜሽን ዞን ንብላ ዘለና ግን ብቐሊሉ ነቲ ዘርኢ ናይ ወዲ ተባዕታይ ድሓልፈሉ። ብዛዕባ ኣብ ትሕቶታት ኣለዉ፣ ኣብ ምውላድ ይዕንቅፈና ድዩ ድብል ማለት እዩ። ሶ ዓንተወይ እንታይ የርእየኩም፣ እተን ሰለስተ ደረጃታት እየን ማለት እዩ። ሶ እቶም ድበዝሑ ናይቲ ውሽጣዊ ዘለዉ ምንፃፍ ናይ ዋህዮታት ወይ ከዓ ሳርኮማ ሴልስ ዝበሃሉ ክንድሩ ከለዉ ካብ ደርእይዎ ናይ ካንሰር ፍልልይ ማለት እዩ። ዳርጋ 9 ካብ 10 ኣብዚኦም ቀዳሞት ጥራሕ እዩ ድመፅእ። ኦኬ፣ 9 ካብ 10 ግዜ ናይቲ ካንሰር ድረአ። እዚኦም ከዓ ብኸመይ እዮም ድምዕብሉ? ኣብታ ቀድም ኣቢለ ደረኣኹኩም እንታይ እዩ? እቶም ደረጃታት፣ ሰለስተ ደረጃታት ክንሪኦም ክንክእል ክነለልዮም ኣለና። እቲ ላዕለዋይ ደረጃ ምስቲ ዝረቐቐ ክፋል ናይ ቆርበት ደሎ እንተ ደኣ ከም ገለ ተቐዲድኩም፣ እዚ ምስ ተለኸፈ ብቐልል ዝበለ መልክዑ ሕጂ እታ ዋህዮ ተቐቢላ ኣብቲ ቤዝ ሌየር ደላቶም ስቴም ሴልስ ዝበሃሉ ማለት እዩ ክራብሑ ይጅምሩ። ናቶም ምርባሕ ከዓ ልክዕ ከም ሓዊ እንዳተባርዐ እንዳተቓፀለ ንሓንቲ ቫይረስ ልክዕ ከምቲ ሳ ፕሮቲን ኤክስፕረስ ትገብሮ ሓንቲ ዝነበረት ከም ትሪእዎ ዘለኹም ሕጂ እቲ ቫይረስ እንዳበዝሐ እንዳበዝሐ ይኸይድ። ኣብ ግዜ ናይ ድኾነ ጥዑይ ድኾነ ሰብ ሓይሉ ናቱ ስርዓተ ምክልኻል ጥዑይ ድኾነ ሰብ ነዚኦም ብተፈጥሮ ባዕሉ ከጥፍኦም ይኽእል እዩ። እቲ ሽግር ዘሎ ሕጂ ስጋዕ ኣብዚ በፂሑ ከይዳ ተቓፂላ እንዳልካ ከለኻ ናህና ስርዓተ ምክልኻል ነዚኦም ከጥፍኦም ናብ ንቡር ክመልሶም ይኽእል እዩ። ብደይ ድኾነ መድሃኒት እውን ክትሓዊ ትኽእል ኢኻ። ሽግር ዘሎ ግን መዓስ እዩ? ኣብዚ በፂሑ እንተ ደኣ ፐርሲስተንት ኮይኑ እንዳተመላለሰ እንዳተመላለሰ መፂካ፣ እዚ ከይፈተኻ ነቶም ሰለስተ ነገራት ኣብኡ ድመፁ ክትግንዘበሎም ይገብረካ። ንሳቶም ከዓ እንታይ እዮም? ሓደ እቲ ምምልላስ ነቶም ጥቕኦም ዘለዉ ዋህዮታት ደጋጊሙ ከጥቅዖም ይገብሮ። ብዘይካ እዚ ድማ ነቲ ቫይራል ጂን ኦቨር ኤክስፕረስ፣ ቫይራል ጂን ንብሎ እቲ ፕሮቲን ኣብኡ ደጋጥም ዘሎ ብዘየለ ፍጥነት ዝያዳ ኤክስፕረስ ክኸውን እሞኒ ናብ ዝተፈላለየ ክፋል ናብ ኣካላትና ከዓ ንክኸይድ ይገብሮ ማለት እዩ። ካብኡ ሓሊፉ ድማ ነቲ ናትካ ናይቲ ከባቢ እቲ ዘሎ ናይ ስርዓተ ሰል ዋህዮታት ምምቓል ወይ ምዕባይ ክፈላለ ይገብሮ። ስለዚ ዓንተወይ ከምቲ ዝበልኩኹም CIN 1 ስጋብ CIN 3 እዮም ዘለዉ። ኖርማልን CIN 1 ከለዉ ቀንዲ ምልክታቶም እንተ ደኣ ኣላሊናዮ ብእዋኑ ክንኣልዮን ክንሕክሞን ንኽእል ኢና። እንተ ደኣ ደይ ኮይኑ ግን ሊዥን ወይ ከዓ መቕለጥቲ ወይ ከዓ ኢንፍላሜሽን ወይ ከዓ ከምኡ ደኣ በለ ሕበጥ እንተ ደኣ ፈጢሩ ግን እዚ ናብ ካንሰር ወይ ከዓ መንሽሮ ናይቲ ክሳድ ማህፀን ይምዕብል ማለት እዩ። ብቐሊሉ ግን እዚ ክትከላኸሎ ትኽእል ኢኻ። ብቕልል ዝበለ ሓንቲ ንእሽተይ ኣኒሜሽን ብዛዕባኡ ከርእየኩም እየ። እዚ ኣብ ናይ NHS ማለት ኣብ ዓዲ እንግሊዝ ዝተሰርሐ ኣኒሜሽን እዩ። ኣነ ይውንነኒ ግን ከምዚ ደቂ ኣንስትዮ ክንምህረሉ ንጥቀመሉ ሜላ እዩ። ሶ እንታይ ኢኻ ትርኢ? ንእሽተይ መሳርሒ ገይሮም ነታ ቫጃይና ይኸፍትኣ። ድሓር ንዓኣ ምስ ከፈትኣ በዛ ስፔስም ትበሃል ገይረን ልክዕ ናፍታ ንደልያ ዘለና ናይታ ክሳድ ናይ ማህፀን ዝኾነት ከምዚ መድረዚ ወይ ከምዚ ናይ ናቱ መድረዚ ገይረን የውፅኦ። ድሓር እሱ ምስ ወፀ ድማ ነታ ሳምፕል ኣብ መመርመሪ ይሰዶ። ኤክስፕረሲንግ ፕሮቲንስ ንዕኡ ምልክታት ዝገብሩ። እታ ኢንስትሩመንት እታ ዓንተወይ ደረኣኽዎ ነገር እዩ። እቲ ኣኒሜሽን ኣቐድም ኣቢለ ከርእየኩም ዝፀናሕኩ ክፋል ናይ ኣካላትና። እዚኣ ከምዚ ንሪኦ ዘለና እዚ እታ ፍሕኛ ማለት እዩ። እዚ እቲ ማህፀን እዩ ዝኸውን ዘሎ። እዚኣ ከዓ እታ ሰርቪክስ፣ ኣብዚኣ ደላ ከዓ እታ ሽግር ትመፅእ ደላ። ኣብዚኣ ደላ፣ እዚኣ እታ ሰርቪክስ እንድሕር ኮይና፣ እዚኣ እቲ ኣብ ግዜ ፆታዊ ርክብ ክፋል ናይ ቨጃይና ክመልኣሉ ዝኽእል ወይ ኢንተርኮርስ ክትገብር ከለኻ ክህልወሉ ዝኽእል እዚኣ ኣብዚ እንተ ደኣ ሕበጥ ተፈጢሩ፣ ኣብዚ እንተ ደኣ ንቁጥዐ ወይ ነድሪ ናይቲ ክሳድ ማህፀን ተፈጢሩ፣ እዚ ናብዚ ገፁ ክቐርብ ይጅምር። ድኾነ ኢንተርኮርስ፣ ድኾነ ፆታዊ ርክብ ከዓ ንዑ ብቐሊሉ ቃንዛን ጎነፅን ምድማይን ክፈጥረልካ ይኽእል ማለት እዩ። So እታ መሳርሒት እንታይ እያ? ኣብ ሆስፒታል ወይ ክሊኒክ ምስ ከድኩም ነዚኣ ቫጂናል ኦፐኒንግ መኽፈቲ ገይረን ምስ ከፈትኣ፣ ደሓር ካብታ፣ it's a very simple procedure፣ ካብታ ሰርቪክስ ብብራሽ ወይ ከዓ ነቲ ንዕኡ መውፅእ ዝኸውን ነገር ገይረን ነታ ተድልየን መልእኽቲ የውፅኣ። ንሳ ከዓ ትስደድ ናብቲ ደድልያ ሳምፕል ዝግበረሉ ቦታ። እቲ ሳምፕል ምስ መፀ ድማ ሽዑኡ ኣለካ ድዩ የብልካን ትንገር ማለት እዩ። እንድሕር ኣለክም ኮይኑ ክትወስዶ ዝግባኣክም ፕሮሲጀርስ ኣሎ። ንሳ ከዓ ካልእ ግዜ ከቕርባ ክፍትን እየ። ናይ ሎሚ ግን ቀንዲ ጠመተያ ምንታይ እያ? ስጋዕ ክንደይ ብቐሊሉ ክትከላኸሎ ትኽእል። እዚ መርመራ እዚ ዝኾነ መድሃኒት ኣይትወስደሉን ኢኻ። ኣለካ እንድሕር ተባሂልካ ነዚ ቫይረስ እዚ ኣሎ ካብ CIN ኖርማል ናብ CIN 1፣ 2፣ 3፣ 4 በፂሑ ኣሎ እንድሕር ተባሂልካ ናይ ግድን ክትገብሮ ዝግባኣክን ነገር ኣሎ። እዚኣ ከዓ ህይወት ክተድሕን ትኽእል እያ። ቀፂሉ ዝመፅእ ናይ ውላድ ምስኡ ዝፃመድ ደበለ ነገር፣ ጥዕና ናይ ገዛ ርእስኻ ንውላድ ትዳለወሉ ነገር እንድሕር ሃልዩ ናይ ግድን ክዕርዮ ይኽእል እዩ። ስለዚ ብቐሊል ክእረም ዝኽእል፣ ብቐሊል ክእለ ዝኽእል ናህና ንቕሓት ገለ ሰባት ወ እዚ ክኸውን ኣለዎ፣ እዚ ክኸውን የብሉን ስለ ዝበሉና፣ ኣይ ቲንክ ብዛዕባ እዚ ኣፀቢቕና ክንሓስብ ክንክእል ኣለና ቅድሚ ምውሳንና። ስጋዕ ሕጂ ስክሪን፣ ብፍላይ ኣብ ዓዲ እንግሊዝ ትነብራ እንድሕር ኣለኽን ኮንክን ስክሪን ግበራ። ብዛዕባ እዚ ሰርቪካል ካንሰር ተባሂሉ ደብዳቤ ይመፀካ እዩ። ብጣዕሚ ብዙሕ ሰብ እዩ ደብዳቤ ድመፆ ስክሪንሻት ገይሩ ዝሰተለይ ነቲ ስእሊ ዝሰዱለይ። እቲ ዝሰዱለይ ደብዳቤ ከዓ it's exactly the same ኣብ ኩሉ ሰብ፣ ንኩሉ ሰብ ሓደ ዓይነት እዩ ድመፆ። ሕጂ ኣደይ ኣብዚ ካብ ትመፅእ ቁርብ ዓመታት ገይራ ኣላ። ነደይ ከምኡ፣ እንታይ እዚ ደብዳቤ 10 ግዜ ድመፅእ ሓደ ዓይነት ይመስል ገለ ትብል፣ ዋላ ተንብባ ኣይትኹን እምበር። ከምኡ ኣጋይሽ ድመፁ ሕጂ ከምዚ ክብሉ ከለዉ ምስቲ ካልእ ህይወትና ብጣዕሚ ካልእ ደብዳቤታት ስለ ዝበዝሕ ይመስለኒ፣ እዚ ከዓ ብመልክዕ ፍርሕን ካልእ ነገር እዩ ዝውሰድ። ግን ክንደይ ህይወት ዝደሓነ ከዓ ይፈልጥ እየ ኣነ ፐርሰናሊ። ሶ ኣነ እንታይ እየ ድብሎ፣ ገለ ገለ ሕቶታት ክምልስ እየ ን3 4 ድኸውን። ኣነ እንታይ እየ ድብል፣ እቲ ንቕሓትና ክዓቢ ክኽእል ኣለዎ። ቅድሚ ምውሳኽና ናይ ግድን ብዛዕባ እዚ ዘለና ንቕሓት ክዓቢ ክኽእል ኣለዎ። ኦኬ፣ ሶ ከምዚ ንሪኦ ዘለና፣ እዚ ብኣኒሜሽን መልክዑ ማለት እዩ። እዚኣ ብጣዕሚ ሓፃር እያ። እዚኣ ቲዩብ እዚኣ ንብላ ዘለና ብጣዕሚ ርቃቕ እያ። እዚኣ እታ ሰርቪክስ ንብላ ዘለና። ኦኬ፣ እታ ሰርቪክስ ትበሃል ዘላ እዚኣ፣ እዛ ኤርያ እዚኣ። ኣብዚ ዘሎ እቲ ሕበጥ ዝፍጠር። ከምዚ ዝረኣኹሞ እቲ ላዕለዋይ ጥዑይ ዋህዮ እዩ ነይሩ። እቶም ብታሕቲ ዝመፁ ዘለዉ ከዓ እቶም ዝተለኽፉ ማለት እዩ። ከምዚ ኢሉ እንተ ደኣ ክሓብጥ ጀሚሩ፣ እዚ ክንድር እንተ ደኣ ጀሚሩ፣ እዚኣ እንዳፀበበት ትኸይድ። እዞም ዋህዮ እዚኦም ወይ ከዓ ኮሎሚናር ሴልስ ዝበሃሉ ንሶም ክንድሩን ክደምዩን ይጅምሩ ማለት እዩ። ናቶም ቁጥዐ ከዓ ንዓና ኣብቲ ግዜ ከምዚ ሽግር ዘለዎ፣ ረእይዎ፣ ሓድሽ ዋህዮ ክፍጠር፣ ሓድሽ ክድርብ፣ ሓድሽ ክሓብጥ ይጅምር። ስለዚ እታ ሕቶኺ ነዚኣ እዚኣ ክትገልፃ ተስፋ ይገብር። ከም ትሪእዎ ዘለኹም ዝያዳ ሕበጥ፣ ዝያዳ ነድሪ፣ ዝያዳ ቁጥዐ እንዳፈጠረ ይመፅእ። ሕጂ ኣብዚ እቲ ትራንስፎርሜሽን ዞን ዝበሃል እዩ ዝያዳ ሓቢጡ። እቲ ሕበጥ ንላዕሊ ናብ ማህፀን ገፁ እንዳደየበ ከይዱ ማለት እዩ። ቢሉ ከዓ ናብ ዘይተደለየ ወጥሪ ይኸይድ ኣሎ። እዚኦም ከዓ እቶም ኢንፍላማቶሪ ፕሮቲንስ ዝበልናዮ ዓንተወይ፣ እቶም ቫይረስ፣ ኩሎም እቶም HPV ቫይረስ ዝበሃሉ ኣብዚ ምስ ኣተዉ ነቲ ነድርቲ ዝያዳ ክጋነንን ዝያዳ ናብ ካልእ ሰብ ከዓ ክመሓላለፍን ይገብርዎ ማለት እዩ። ስለዚ እዚ እንተ ደኣ ክኢልና ብቐሊሉ ክንኣልዮ ንኽእል፣ ብቐሊሉ ክንሕክሞ ንኽእል ነገር እዩ። እንተ ደኣ ዘይተሓኪሙ ከዓ ኣብ ዘይተደለየ ወጥሪ የእትወና። It's very dangerous. I think ኣብ ድመፅእ ዘሎ ግዜ ገለ ገለ ብዛዕባ ካንሰር፣ ብዛዕባ መንሽሮ ምዝራብ ከድልየና ይመስለኒ። ንዕኡስ ናይ ግድን ክንዛረበሉ ክንክእል ኣለና። ብዛዕባኡ ከይነቃሕካ I think ብዙሕ ዋላ እቲ ንብሎ ነገር እውን ትርጉም ደይ ክህብ ይኽእል እዩ። እዚኣ ካልእ ግዜ ከብርሃ። ሎሚ ጠመተ ሓሳበይ ምእንቲ ከይገፍሓኒ ዝተወሰነት ግዜ ኣደላትኒ። ሎሚ ኣብ ሰርቪካል ስክሪኒንግ and cervical cancer ክዛረበ። ኔክስት ታይም እሱ ከዓ ክነምፆ ኢና። ብምሉእ ብዛዕባ ብልዕቲ ደቂ ኣንስትዮ፣ ማህፀን፣ ምስኡ ተኣሳሲሩ ዝመፅእ ነገራት ክኢላ እንዳምፃኹ ነዚ ነገር ክንዝትየሉ ኢና። እንታይ ኢና ክንገብር ንኽእል ከም ሕብረተሰብ፣ እንታይ እንታይ ኢና ክንነቕሓሉ ዘለና ክንሪኦ ኣለና። ኦኬ፣ እቲ ቫይረስ እቲ ቫይረስ